سلام كم يتوعلو كبرات تخطاتلتي فنو ار تي في نلومي سولس 11 سنه قطر استرالو زيناو مسنادو حيزنا لكم قريبنا لنا نمكتا لكم بخبر زعدم الشام تولدي بغنتاتو فيلم محدار زوا ما كلام معلتنا صنت بلوص راحات نزغربا نوس زوباتات انتكالات نشليمو ابزو واغاش بركات عناون قحت نمبرخ زحجز عوده زته تخايدو من محدار كابي كاركاشان وزوابارنتو ديغات سرحلا اب مالي بقبيلاو متقعتي بوحدو 100 سبات تقتلوا بريزيدنت ترامب مس بريزيدنت تشاينا تراخيبو كزت مخانو افليتو جيرمان نيكولاس سم ايران نمدحان كم تسرح قليطه من محدار زوبا ماكل معالتي ناسنت نمدماغ بلوت سرحات نزغربا نوس زوباتات تكالات شليمو وكيل يرينا نازريت بين زدالو تزيناو تصبصاب دانايت قبر حوات من محدار زوبا ماكل مدبات بعلنا ناسنت كلتاشن 19 نممعراق نزصعران اب كارنيفال بلوت عيون نزغربان 13 نقصان زوباتات 3 افريت تكالاتن جنفر مينستر تمرت زوبا ماكلن ناي مسغانا ورقتن شلماتن عديلوم ابتي بعسرت سنه زتخايد سنه سرعت حلافي بهلن سبورتن زوا ماكل اتو اندرياس اسمرو ابز سمعو قال ناغداسنت نايتي امدلاو كارنيفال زكايد وددر اب مدماق صنبلنا صنت دحر متقاس نبلጫታትን ጉድለታትን ናይቲ زقربت حسوتات بسفيحو اقربوم كارنيفال مع الناس حاجه فاطم كان تقوات مدلات صنبل هذا وعلى عمل مسلو هذا وني بروس لطاو صعيد ولا حمله انت تصوروني ثم هباط مريو وحد جزاو سجيت نايلوم عمد كارنيفال مريت كيمسي بمقرابو بلجا كم زنبرو زتقساتو اندرياس اب ابيت تمرتي مباتا ماكلاين كالاين درجه زتدالو مدبات كم تزدلس لزي نبره نعمتات امتك كغبرلو ازخاخيرو تساتفتي بوغنوم ابز قربت صبصبات مركوس بمغبار ابز كايد وزته زرايو حصرتات نخوغدو نمدلاو اخول غزي كوهبن اخول باجت كسل عن تلابيوم كوماوداس كارنيفال محل مع الفيلم سلوخنا أبز من طلع الرفض داس إذا بحصلح هل ما نخسر حصلح فرتب من بلغة أبت كارنيفال يعقل بعرا لها يقول لنا حسب زبولنا هناك تأذين سلازي كارنيفال ابن خلطة مع الكبوبل كبر بقى تبها لنا يمانا أي تقسكان سلازي أنا قد سلوخنا نسرعنا أبقى قاعدنا كم حالة الدرسة ويقع زي كنس نابتي ما كسنا كنت نايكر تيما كسكون كوادادارتي ممكن كونو نكتزنا لازم كاب درسة كنس زبالة تيما كسكون تيما عشان كل زي حتى زي وعد كارنيفال تسرح حتى تزي الساعة فاتو تسرح كم سكون تيما كلاس سلسلة ينتباس من وزن الدنيا ولا بجي تسرح أبغى نجعل نزور كم بزارسو بزيدوس أفيش أي مكان أبتا قطامي بأسلالف حزبي قداميت عودتي نزوبا أخريا أبقر تنقبان قداميت نزوبا قدايف بحثشا بلو سرح دما قداميت نزوبا 4 أسمرا بمخان كابا محداري زوا ماكل ميجر جنرال رمضان عثمان أولياي حلاف هقدف زوا ماكل آتو يوسف سايقن كالوت حلفتن شلمات تقبيلان اب زوباغاش باركا ادمعنت طعناو غوسكوساتن استمهروتاتن محيال زحجز عودزته بشمونت سنه ابارنتو تخايدوم وانا دايركتور كفلي محبراو اغلغلوت اتو فرانكو كوبابا ابزاهبو قال طعناو نقحات نمبراخ استفلاليه اكلات كنطفا مسنحن انت خونه جن اتي نطفتات تمالالاي سلازخونه بوهدت مسرح سلازدلي بفلاي اب تمرت مزانو اتو كيرو زغبره مدبات مس آلن بمتحبار معياين أقداسنا تعزز كم زخونه قليصم أبي جنفر مينستر تعنا حلافي هاد غوسغاسن حبرتان أتو السلطان حاغوس بوغانو تم حلالفتن زي تم حلالفتن حمامات نمكل خالن نمكو تصارن ككايب زعبا زلو استمروتات اوانا وحبرتا دحر مهاب عاد معنت نايتي باكلات منغستن هاغران محبراتن ككايب صنح مدب تمرتي مزانو نمحيال تجنفر نايمو هاد بايتا كتاطح مخانو ابريهم اب تعود زته بچنافر مينسترتاتن عيون محبراو دحنتن تمرتن كمون بهاماته حمادن حكوسن زكايد زلو نطفتات تمرتي مزانو اب غداي طعنا زرزراو حبريتان وصيتون قريبوم
ተሳተፍቲ ድማ ነቲ መደብ ንምሕያል ዝሕግዙ ሓሳባትን ርእይቶታትን ኣቕሪቦም ኣብ መወዳእታ ሓላፊ ጨንፈር ሚኒስትር ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዘስምዑ ቃል ኣብዚ እዋን እዚ ምስክራማት ተኣሳሲሮም ዝኽሰቱ ተመሓላለፍቲ ሕማማት ንምቁፅጻር ዝለዓለ ጥንቃቐን ምውሃድን ከም ዘድሊ ብምዝኽኻር ትምህርቲ መዛኑ ሓደ ካብ ኣድማዕቲ ሜላታት ምክልኻል ሕማማት ስለ ዝኾነ ኣብ ቀጻሊ ብዝሓየለ ኣወዳድባ ክስራሓሉ ምዃኑ ኣረጋጊጹም ኣብ ምምሕዳር ከባቢ ካርካሻ ንኡስ ዞባ ባረንቱ ዲጋ ትስራሓላ ነዛ ዲጋ ኣብ ዝሓፀረ ግዜ ንምዝዛም ድማ ህዝቢ ወፈራታት የካይድ ኣሎ ወኪል ኤሪና ኢብራሂም ዓሊን ዘዳለዎ ፀብጻብ ፍርቱን ዓንዶም ቀረማይ ሰብን ጥሪትን ዓድታት ካርካሻ ቴካናባን እጉሙን ከተማልእ ብሚኒስትሪ ሕርሻ ትህነፅ ዘላ ዲጋ ብኣጋነ ምዝዛም ነበርትተን ዓድታት ጉልበቶም ኣወሃሂዶም ኣድማዕ ስራሕ ይዓምኾም ዘለዉ ተሓቢሩ ኣብ ንኡስ ዞባ ባረንቱ ተፀዋዒ ዲጋታትን መእለይ ወሓይዝን ኣቶ ጉርጃ ወረደን ኤሪና ኣብ ዝሃቦ ሓበሬታ እታ ዲጋ ልዕሊ 5 ኪሎ ሜትር ማይ ኩዓን ልዕሊ 8 ሜትር ንውሓቱን ዘለዋ ኮይና ልዕሊ 84,000 ሜትር ኪብ ማይ ናይ ምውህላል ዓቕሚ ከም ዘለዋ ብምሕባር ነበርቲ ካብ ዝሓለፈ ወርሒ መያዝያ ጀሚሮም ብጋንታታት ተወዲቦም ይነጥፉ ከም ዘለዉ ኣብሪሆም ነዛ ዲጋ እዚኣ ክጥቀሙላ ዝኽእሉ ኣካላት ከዓ 3 ዓዲ ኮይነን ኣብዚ ምምሕዳር ከባቢ ካርካሻ ዝጥርነፋ እጉሙ ካርካሻ ባዕሉ ዳካናባ እዩ ጀመርና ኣሎ ከዓ ዕለት 11 ወር 4 ኮይኑ ኣብ 3 ወርሒ ክንውዳኣ ተፅቢት ንገብር ማለት እዩ ኣመሓዳር ንኡስ ዞባ ባረንቱ ኣቶ ኣውሮልዮ ጃኮሚኖ ብወገኑ እቲ ዝሰላሰል ዘሎ ስራሕ ኣካል ናይቲ ምንጭን ሰብን ጥሪትን ዘገልግል ማይ ንምውሓስ ኣብ ዝተፈላለየ ከባቢታት ንኡስ ዞባ ዝትግበር ዘሎ መደባት ከም ዝኾነ ብምሕባር ነበርቲ ኣብ ሰሙን 2 መዓልቲ ወፈራታት የካይዱ ከም ዘለዉ ኣብሪሆም እዚ መደብ እዚ ቅድሚ ሕጂ ተጸኒዑ ዝነበረ እኳ እንተኾነ ኣብዚ ዓመት እዚ ምጅማሩ ምስቲ ተቐባልነት ናይቲ ህዝቢ እንትበግሶን ክረአ ከሎ ኣዝዩ ጽቡቕ ስጉምቲ ምዃኑ ክዛረብ ይፈቱ ማለት እዩ ተሳተፍቲ ብግዲኦም እቲ መደብ ንዘለዎም ሽግር ስተማይ ዝፈትሕ ብምዃኑ ክሳብ ዝፍጸም ካብኣቶም ዝሕተት ከማልኡ ቁርባት ምህላዎም ብምርግጋጽ ኣብ ዝቕጽሉ መደባት ልምዓት እውን ኣበርክቶኦም ብዝለዓለ ደረጃ ከም ዝቕጽሉ ኣረጋጊጾም ኩባንያ መጓዓዝያ ሓራት ከም መቐጸልታ ናይቲ ህዝባዊ ኣገልግሎት ንምስፋሕ ከካይዶ ዝጸንሐ ጻዕሪ ካብ ኣስመራ ናብ ዓዲ ሸረፈቶ ሓድሽ መስመር ከፊቱ ወኪል ኤሪና ገነት ተኽለ ዘዳለዎ ተጸብጻብ ኣሎ ሙሴ ብኽረጽን ከቕርቦ እዩ ኩባንያ መጓዓዝያ ሓራት ዝጸንሐ ናይ መጓዓዝያ ጸገም ንምቅላል በብእዋኑ ብዝኸፍቶ መስመራት ብ9 ሰነ ካብ ኣስመራ ንዓዲ ሸረፈቶ ንዞባ ድባርባ ሓድሽ መስመር ከም ዝኸፈተ ወኪል ኤሪና ሓቢሮም ሓላፊ ምውፋር ኩባንያ መጓዓዝያ ሓራት ኣቶ ንጉሰ ገብረ ዝጋቤር ኣብቲ ምኽፋት መስመር ዘበሰረ ናይ ፈለማ ጉዕዞ ተረኺቡ ኣብ ዘስምዖ ቃል እቲ ዕላማ ህዝቢ ብርትዓዊ ክፍሊት ኣገልግሎት ከም ዝረክብ ምግባር ከም ዝኾነ ብምሕባር ነበርቲ ዓዲ ሸረፈቶን ኣብ ከባቢያ ዝርከባ ዓድታትን ኣብ ምጽጋን ናይቲ መስመር ንዘርኣይዎ ተበግሶም ኣጊሱ ነበርቲ ብወገኖም ኩባንያ ሓራት ሽግሮም ንምፍታሕ ንዝወስዶ ቁልጡፍ ስጉምቲ ድሕሪ ምምጓስ ቀጻልነት ናይቲ ኣገልግሎት ንምውሓስ ኣብ ምክትታል እቲ ጽርግያ ብዝለዓለ ከም ዝነጥፉ ገሊጾም 36 ኪሎ ሜትር ዝንውሓቱ መስመር ኣስመራ ዓዲ ሸረፈቶ ን8 ዓድታት ማለት ዓዲ ሸረፈቶ ዓዲ ጽንዓይ ዓዲ ሓዮ ሽከቲ ኣዛሐ ዓዲ ተምናሶ ጎረባብትን ዓዲ ሳህላይን ተጠቀምቲ ዝገብር እዩ ዝስዕብ ኣህጉራዊ ዜና እዩ ንምክትታልኩም ደጊመ ብኽብሪ ዕድም ب10 سنة ኣብ ማእከላይ ሸነኽ ማሊ ብዝተኻየደ ቀቢላዊ መጥቃዕቲ ብውሕዱ 100 ሰባት ከም እተቐትሉ መንግስቲ እቲ ሃገር ኣፍሊጦም በቲ መጥቃዕቲ ሓንቲ ቁሸት ሙሉእ ብምሉእ ከም እተቓጸለት ዝሓበረት መንግስቲ ፈጸምቲ ናይቲ ገበን ንምድላይ ስርሒት ይካየድ ከም ዘሎ ኣረዲዩ ነቲ መጥቃዕቲ ዝኾነ ውድብ ሕብራት ሃገራት መንግስቲ ማሊ ጸጥታ ንምሓስ ክሰርሕ ጸዊዑሎም بمسرات ጸብጻባቲ ውድብ ካብ መጀመርያ ናይ ዓመት ዚ ኣብታ ምዕራብ ኣፍሪቃዊት ሃገር ብዝተኻየደ ቀቢላዊ ግጭታትን መጥቃዕታትን ህይወት ልዕሊ 300 ሰባት ጠፊኡሎም እዚ ከምዚ ኢሉ እንከሎ መንነቶም ዘይተፈልጠ ዕጡቓት ኣብዚ ሳልስተ ዚ ኣብ ሰሜናዊ ሸነኽ ናይጀርያ ብዘካየዶ መጥቃዕቲ ብውሕዱ 43 ሰባት ከም እተቐትሉ ተቓሊሖም በቲ መጥቃዕቲ 10ታት ከም ዝቆሰሉ ኣብ ልዕሊ ሓያሎ ቁሸታት ድማ ዝምታ ከም ተፈጸመ ተፈሊጦም ኣብ ተኻብ ዝንቀሳቐስ ዕጡቕ ጉጅለ ቦኮ ሓራም ቀዳማይ ጥርጥር ናይቲ መጥቃዕቲ ኮይኑሎም ካብ ዞባ ምዕራብ ኣፍሪቃ ከይወፃና ብ9 ሰነ ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ ሽበራዊ መጥቃዕትታት 19 ሰላማውያን ሰባት ተቐቲሎም
እዚ ኣብ ሰለስተ ሃገራት ዞባ ምዕራብ ኣፍሪካ ዝተኻየደ ሽበራዊ ፍጻመታት ጸጥታ ተኸባቢ መመሊሱ የንቆልቁል ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ይገልጹ። ፕሬዚደንት አሜሪካ ዶናልድ ትራምፕ ጎንቲ ኣብ መወዳእታ ወርሒ ሰነ ኣብ ጃፓን ዝቃናዕ ዋዕላ መራሕቲ ኣባል ሃገራት ጉጅለ ዒስራ ምስ ፕሬዚደንት ቻይና ሺ ጂንፒንግ ተራኺቡ ክዝቲ ምዃኑ ብ10 ሰነ ብወግዒ ኣፍሊጦም። ፕሬዚደንት ትራምፕ ኣብ ከተማ ኦሳካ ዝካየድ ርክብ ንግዳዊ ዘይምቅዳው ንምህዳእ ኣብ ሓደ ስምምዕ ክበጽሑ ዘለዎ ተስፋውን ገሊጹሎም። ይኹን እምበር ቻይና ብዛዕባ እቲ ክካየድ ዝበሃል ዘሎ ርክብ ዛጊት ዝኾነ መግለጺ ኣይሃበትን ዘላ። ፕሬዚደንት ዶናልድ ትራምፕ ኣብቲ ርክብ ኣብ ስምምዕ ክብጽሕ ምስ ዘይከኣል ኣብ ልዕሊ 300 ቢልዮን ዶላር ዝዋግኡ ኣቑሑት ቻይና ሓድሽ ቀረፅ እታው ክውስን ምዃኑ ከጠንቅቕ ጸኒሖም። ቻይና ብወገና ተመጣጣኒ ዝበለቶ መልሰ ግብሪ ከም እትህብ ኣብ ዝሓለፈ ቀረባ መዓልትታት ሓቢራ እያ። በዚ ድማ ንግዳዊ ዘይምቅዳው ክልቲአን ሃገራት ዝኸፈ ኣንፈት ክሕዝ ከም ዝኽእል ክኢላታት ቁጠባ ስግኣቶም ክገልጹ ጸኒሖም ኣለዉ። ኣሜሪካ ቀዲማ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ዝወሰነቶ ናይ 10 ሚእታዊት ቀረፅ እታው ናብ 25 ሚእታዊት ከም ዘደየበቶ ቻይና እውን ተመሳሳሊ ስጉምቲ ከም ዝወሰደት ኣይርስዕን። ጀርመን ኒውክለሳዊ ስምምዕ ኢራን ንምድሓን ከተካይዶ ዝጸንሐት ጻዕሪ ከም እትሕይሎ ኣፍሊጣ። ብዛዕባ እቲ ጉዳይ ንምዝታይ ትማል 10 ሰነ ከተማ ጣህራን ዝኣተወ ሚኒስተር ጉዳያት ወጻኢ ጀርመን ሃይኮ ማስ ምስ ፕሬዚደንት ሐሰን ሩሓንን ኢራናዊ መዘንኡ መሐመድ ጃቫድ ዛሪፍን ተራኺቡ ከም ተዘራረበ ማዕከናት ዜና ኣቃሊሐን። ሚስተር ማስ ኣብ ርከቡ ሃገሩ ኣብ መንጎ ኣሜሪካን ኢራን ተፈጢሩ ንዘሎ ምትፍናን ከም ዘተሓሳስባ ብምጥቃስ ንምህዳኡ ከም እትሰርሕ ኣፍሊጦም። እቲ ወጥሪ ንክልቲአን ሃገራት ጥራይ ዘይኮነ ንኻልኦት ሃገራት እውን ብኣሉታት ጸሉ ምዃኑ ብምሕባር ድማ ኣሜሪካን ኢራንን ንምፍትሑ ዓቃል ተበጉሰታት ክወስዳ ጸዊዑ። ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፊ ብወገኑ ምስ ጀርመናዊ መዘንኡ ውፅኢታዊ ርክብ ከም ዘካየደ ብምሕባር ጀርመን ነቲ ኣብ 2015 ዝተበጽሐ ኣህጉራዊ ስምምዕ ንምድሓን ንእተካይዶ ዘላ ጻዕሪ መውጊሱ። ኣብቲ ስምምዕ ዝፈረመት ጀርመን እቲ ስምምዕ ክወሓስ ጻዕርታት ከካይዳ ካብ ጸንሐ ሃገራት ሓንቲ እያ። እዚ ከምዚ ኢሉ እንከሎ ኢራን ምምዕባል ዩራኒየም ብዝለዓለ መልክዑ ትቕጽሎ ከም ዘላ ትካል ተቆጻጻሪ ኒውክለሳዊ ጸዓት ሕብራት ሃገራት ብ10 ሰነ ኣፍሊጦም። እዚ ንጥፈት እዚ ኣህጉራዊ ጸጥታዊ ስጋት ዝፈጥር ምዃኑ ዝጠቐሰ ሓላፊት ትካል ዩኪያ ኣማኖ ብዘይ ቅድመ ኩነት ከተቋርጾ ጸዊዑሎም። ትካል ተቆጻጻሪ ኒውክለሳዊ ጸዓት ሕብራት ሃገራት ነዚ ዝገልጽ ዘሎ ኢራን በቲ ኣብ 2015 ዝበጽሓቶ ስምምዕ ተማእዚና ትጓዓዝ ከም ዘላ ክሕብር ድሕሪ ምጽንሑ እዩ። በዚ ድማ እቲ መግለጺ ነቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ዘይምቅዳው መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይገልጹ። ኢራን ኒውክለሳዊ መደባታ ከተቋርጾ ኣምሳያኡ ድማ ኣብ ልዕሊኣ ዝጸንዐ እገዳ ክለዓል ኣብ 2015 ኣብ ስምምዕ ከም ዝበጽሐት ይዝከር። ይኹን እምበር ኣብቲ ስምምዕ ዝኸተመት ኣሜሪካ ዝሓለፈ ዓመት ካብቲ ስምምዕ ብምስሓብ ኣብ ኢራን ተደጋጋሚ እገዳታት ተጽንዕ ከም ዘላ ጸብጻባት ይሕብሩ። ኢራን ኣብ ልዕሊኣ ዝግበር ዘሎ ተጻብኦታት እንተዘየቋሪጹ ደው ኣቢላቶ ከም ዝጸንሐት እትገልጾ ምዕባል ዩራኒየም ከም እትቕጽሎ ከተጠንቅቕ ጸኒሓ እያ። ፕሬዚደንት ሩስያ ቭላድሚር ፑቲን ዝመጽእ ወርሒ ጥቅምቲ ኣብ ስዑድያ ናይ ስራሕ ምብጻሕ ክፍጽም ምዃኑ ሚኒስተር ጸዓት ስዑድያ ኻልድ ኣልፋሊሒ ብ10 ሰነ ሓቢሩ። ብ9 ሰነ ኣብ ሩስያ ናይ ስራሕ ምብጻሕ ብምፍጻም ምስ ሩስያውያን ሰብ መዚ ርክባት ዘካየደ ሚኒስተር ኣልፋሊሒ ኩባንያታት ሃገሩ ኣብ ውጥን ህንጸት ትካል መዕደንን መጻረይን ሜታኖል ሩስያ ወፍሪ ንምግባር ንዘለዎን ድሌት ኣረጋጊጹ። ምብጻሕ ፕሬዚደንት ፑቲን ናብ ስዑድያ ነቲ ኣብ መንጎ ኣባል ሃገራት ኦፔክን ዘይኣባላት ትውድብን ዝተበጽሐ ስምዕ ኣህጉራዊ ዕዳጋ ነዳዲ ንምርግጋእ ልዑል ኣገዳስነት ከም ዝህልዎ ይግለጽ። ስዑድያን ሩስያን መጠን ፍርያት ነዳዲ ብምዕቃብ ዋጋ ንምርግጋእ ብዝበጽሖ ስምዕ መሰረት ዋጋ ነዳዲ ኣብ ዓለማዊ ዕዳጋ ብመጠኑ ተረጋጊኡ ከም ዘሎ ጸብጻባት ይሕብሩ። እንተኾነ ግን ህልው ዋጋ ነዳዲ ኣብ ዓለማዊ ዕዳጋ ከም ዘይምእምኦ ክገልጽ ዝጸንሐ ምምሕዳር ፕሬዚደንት ትራምፕ ነቲ ክካየድ ተወጢኑ ዘሎ ምብጻሕ ፕሬዚደንት ፑቲን ናብ ስዑድያ ብኣንክሮ ከም ዝከታተሎ ብኣግኡ ተኣሚቱሎም።
ደቡብ ኮርያን ብሪጣንያን ቅድመቲ መወዳእታ ዝመጽእ ወርሒ ጥቅምቲ ዝትግበር ምውጻእ ብሪጣንያ ካብ ኤውሮጳዊ ሕብረት ናይ ነፃ ንግዲ ስምምዕ ንምኽታም ብመትከል ከም ተራድኣ ተገሊጹ። ሚኒስትሪ ንግዲ ኢንዱስትሪን ጸዓትን ደቡብ ኮርያ በ10 ሰነ ኣብ ዘውጽኦ መግለጺ እቲ ስምምዕ ኣብቲ ምስ ኤውሮጳዊ ሕብረት ዝስራሓሉ ዘሎ ስምምዕ ዝተመርኮሰን ንግዳዊ ዝምድና ምስ ብሪጣንያ ንምስራት ዝሕግዝን ምዃኑ ሓቢሩ። እቲ ስምምዕ ካብ ደቡብ ኮርያ ዝኣቱ መቀያሪ ኣቑሑ መካይን ካብ ቀረጽ ነፃ ክኸውን ዝብል ከም ዝርከቦ እቲ ሚኒስትሪ ኣፍሊጡ። በዘይካዚ ደቡብ ኮርያ ብሪጣንያ ምስ ኤውሮጳዊ ሕብረት ዝኾነ ስምምዕ ከይከተመት ምስ እትፍለ ንዝህሉ ንግዳዊ ዝምድና ኣብ ግምት ዘእተወ ስምምዕ ንምብጻሕ ዘኽእል እማመ ከተቕርብ ምዃና ሚኒስትሪ ንግዲ ኢንዱስትሪን ጸዓትን ደቡብ ኮርያ ገሊጹሎም። بمسارات مجلس المينستري تيز تبت حسمع كلمة موسى بريطانيا كاب أوروبا وحبرت ببايتو دوب كوريا كتصدق سعرتات ككايديوم. أب كلتشان 10 شمونتن متن سد دوب كوريا نا بريطانيا أستات شدشتنت ب4 بليون دولار من باروز حبروا وقعان صبصبات هاجر أستات حدا ميتاويت كاب تغلال لسد دوب كوريا كم زوكل يردوم. أب دست سوماترا إندونيسيا حدش نوتجي ساتو جمرة خصت كم زغل سبسلطان تهاجر أتنكيهم نساتهم نزمت انقطاع زهبو زلو سنابورغ أب زت بحاله إنبازر كب نطوف ساتو جمرة تمالي بوحد متأنتكي كتف دحر مجماريوم أتي نطوف ساتو جمرة شعات كيلومتر زبرخيو عكتاتكي نبأير كم استفدت أبصعبات حبيرهم بتتريو زاجي تابع الهيوت سب زور لقدات كم زيل إندونيسياويان كيلاتات نايت عودي دما نتخونتات بغربا يكتاتلو خمزلو تقاليحهم عب إندونيسيا استات 230 نطفات اساتو غمراتات كم زلو كلتشحن 430 متر براخ زلو انبا سينابورغ دما حاد خباتهم كم زخونه كيلاتات يحبرهم نس عسر لو زينو مستنادو بتزازي ملو زغط صلفنو يرتي بختكاتو العدم بروح معلتين سلام زي خبركم تعزبتي نلوم سولو استدالو على توزيع سبورت انهم حدا كاب زبلصو ناي ولتور درجه معقن زلوم ودرات بشكله عالمنا زغونه كرايتيريوم دوفينت مالسوني بناي كلاي مدرخ ودر قصيلوم ابزنايت مال مدرخ تقرارنتي 180 كيلومتر كشفونون كلو كلكلتن عقبتن زملو رحقتات تقاليلوم كعباي جوجل زملو بيلجماوي دايلاند تونوز ناي كلب بحرين ميريلان فرنساوي غلامي مارتين ناي كلب وانتاي غوبرتا ختيلو ب4 ساعات 10 دقيقه 41 كاليتن ناي مدرخ عود كمزغبن كلو سالسايد مع 10 3 خالي زدحرم جاكو فولسان ناي كلب استانا خوينوم ابزود الدرزي مس كلوب كوفيدس بمخان زساتف زلو ناتنايل برهانه 16 دقيقه 18 كاليتن دحيرو اب فصامه كبصحم مبل 100 ترتحيزوم بمسارات خير زلو ودرات مرحا خوين زلو اتي تمال استعوته دايلاند تونوزيم تونوز نغوليمي مارتين بثلاثه كاليت بليص ويركب بنطبي مرحا زلو اليكسي لوتسينكو ناي كلب استانايم كاب منسيات تحت 15 عامت مرحب بمخان ونا نصعدا ناي منسيات ناي غزي ماليا كوينو زركب بلجماوي اون فان ارت ناي كلب جامبو فيسمايوم قبل العقبات كوينو زلو كاسبر بيدرسن ناي كلب سان ويبي بدرجه غانتا ما استانا ن اي اف اديوكيشن اف دي جين ب 31 كاليت بليص اب مريحنه تركبالا كرايتيريوم دوفينه لومي بناي 177 كيلومتر ولدر قصليم اذا مدرخ زيا دارغا زبزح كاب رحقتا غولاغوليوم ليغ زوبا دبوب از حلف سنبت اب كتما مندفرا بعاب قطم مندفرا دقم حره قصيلوم زن كتماتات اب مونغن زغبرو صوتا كل غزي نافكار سبورت مسكانيوم از قطم اب مندفرا استخايد بمنبار دمانتا كتما كربحا اب متوهيبوم صوتا بسجمرلو مندفرا بعاب مراد لغفتا تسنيا نابلدات كصقع ترايام اي صنحتن كاب تخلاخليا ابراهيم محمد مريحنت زت حزتا شتو بمزغاب حد بار مريحام تصاوت دقم حرب استمزغبتهم شتو خيته دهلو معرت غبرم شتو مركب بتدغاغامي نابلدات مغاطمتم اب زصقعلو زنبرو وانا مبل 37 دق فصم كل عرخيبهم بينيام غبر اغزابير نابشتو بملوات نتوصيت حدا بحد غيروم بزغان عرفتي حدا بحد تفلالين دحر عرفتي اب زقصله صوتا
መንደፈራ ዓብላሊት ኮይና ቀሪባ ኣብ መበል 59 ከምኡውን 95 ደቂቕ ብዘመዝገበተን ክልተ ሸቶታት ድማ 3-1 ተዓዊታ እዚ ከምዚ ኢሉ እንከሎ ብፌደሬሽን ኩዕሶ እግርን ዞባ መንደፈራ ተወዲቡ ኣብ መንጎ 8 ጋንታታት ቀዳማይን ካልኣይን ዲቪዥን ክካየድ ዝቐነየ ሻምፒዮን ናጽነት ትማል ሰንበት ብርክት ዝበሉ ኣፍቀርቲ ኩዕሶ እግሪ ኣብ ዝተረኽብሉ ተዛዚሙ ኣብቲ ክካየድ ዝቐነየ ግጥማት ሓድሽ ዓዲ ምስ ዓዲ ወግሬን ዋንጫ ገጢመን እታ ብርክት ዝበሉ ናሽተ ፀወታ ሓቂፋ ናብዚ ደረጃ ዝበፅሐት ሓድሽ ዓዲ ድማ ኣብ ልዕሊ ዓዲ ወግሪ ዓወት ብምዝጋብ ተዓዋቲት ዋንጫ ናጽነት ብምዃን ዓባይ ዋንጫ ወሲዳ ኣብ ዘብቲ ዕለታዊ ዜና ስፖርት ኣብ ዝተፈፂሙሎም